በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ውዒለ አሜን። ስንክሳር ዘወርሃ መስከረም 13 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅዱስ ሩፋኤልን ቅዱስ አቡነ ዘርአብሩኽን በረኸቶም ረድኤቶም መስኩላትና ይውዓል አሜን። ካብ ኩሉ ደዌን ሕማምን አቡነ ዘርአብሩኽን ብቃል ኪዳኖም ይፈውስኹም አሜን። ቅዱስ ሩፋኤል እውን ካብ ማዕፀውቲ ማህፀን የናግፍኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ አንደበት ልሳን ኩንኒ አሜን። ቅዱስ ባስልዮስ ዘቂሳርያ መስከረም 13 ብፍልጠቱ ብጣዕሚ ዝመጠቐ ወይከዓ ዝደመቐ ብቅዱስንኡ ድማ ምድራውያን መላእኽቲ ካብ ዝተባሃሉ ፍጹማን ሓደ ዝኾነ ቅዱስ ባስልዮስ ናይ ሰይጣን ናይ ጽሕፈት ደብዳቤ ብጸሎቱ ብምድምሳስ ድንቂ ተኣምር ዝገበረሉ ዕለት እዩ። በረኸቱ ይሕደረና። እቲ ታሪክ ድማ ከምዚ እዩ። ሓደ ጎበዝ ኣገልጋሊ ንጓል ጎይትኡ ስለ ዝፈተዋ ንዓኣ ንምርካብ ክልተ ናብ ሓደ መሰሪ ጠንቋሊ ኸደ። እቲ ጠንቋሊ ድማ ምስ ኣጋንንቲ ሕብረት ስለ ዝነበሮ ነቲ ጎበዝ እምነትካ ክሒድካ ኣነ ዝእዝዘካ ጥራሕ እንተ ጌርካ ንጓል ጎይታኻ ናብ ኢድካ ከእትወልካ እየ በሎ። እቲ ጎበዝ ድማ ንዝበልካኒ ክእዘዝ እየ ኢሉ ምስቲ ጠንቋሊ ተሰማምዐ። ድሕሪኡ ድማ እቲ ጠንቋሊ ናይ ክሕደት ደብዳቤ ጽሒፉ ነቲ ጎበዝ ሃቦ። ናብ ኣረሚ መቃብር ከይዱ ድማ ኣብ ፍርቂ ለይቲ ነታ ደብዳቤ ሒዙ ኢዱ ናብ ላዕሊ ገይሩ ምእንቲ ክቐውም ኣዘዞ። እቲ ኣገልጋሊ ድማ ነዚ ነገር ተቐቢሉ እቲ ጠንቋሊ ከም ዝኣዘዞ ገበረ። በቲ ግዜ ድማ ካብ ሰይጣን ሓደ መጺኡ ናብ ሓለቓኦም ወሲዱ ኣብጽሖ። ነታ ናይ ክሕደት ደብዳቤ ድማ ካብ ኢዱ ወሰዳ። ከምዚ ኢሉ ድማ ሓተቶ፣ ንንጉስካ ንክርስቶስ ዶ ትኽሕዶ ኢኻ? ፍቓድካ ምስ ገበርኩልካ ናብኡ ዶ ኣይትምለስን ኢኻ? እቲ ጎስቋላ ባርያ ድማ እወ ጎይታይ ንዝኣዘዝካኒ ኩሉ ክገብር እየ በሎ። መስሓቲ ዲያብሎስ ድማ ነዚ ከም ትገብር ብኢድካ ደብዳቤ ጸሓፈለይ በሎ። ንሱ ድማ ብዝኸበረ ደሙ ንዝገዝኦ ንናይ ክብሪ በዓል ቤት ንክርስቶስ ኣምላኽና ክሒዱ ኣብ ውሽጢ ደብዳቤ ናይ ክሕደቱ ቃል ጸሓፈሉ። በቲ ግዜ ሰይጣን ኣብ ናይ ጓል ጎይትኡ ልቢ ናይ ፍትወት እሳት ኣንዲዱ ነዚ ባርያ ድማ ብጣዕሚ ፈተወቶ። ካብኡ ድማ ምዕጋስ ኣይከኣለን። ናብ ኣቦኣ ብምኻድ ብግልፂ ምስ እገሌ ባርያኻ እንተዘይ ኣመራዒኻኒ ነብሰይ ክቐትል እየ በለቶ። እታ ጓል ማለት እዩ ነቦኣ። ምዕጋስ ስለ ዝተሰኣና ኣቦኣን ኣዲኣን ድማ ፈጺሞም ሓዘኑ። ብዝኾነ ነገር ድማ ክዕግስዋ ኣይከኣሉን። ናይቲ ኣገልጋሊ ፍቕሪ ኣብ ዕለት ኣብ ልባ ይውስኽ ስለ ዝነበረ ስለዚ ድማ ነብሳ ምእንቲ ከይትቐትል ኣቦኣ ፈርሐ። ነቲ ባርያ ድማ ሃቦ። ንሱ ድማ ጓል ጎይታኡ ተቐቢሉ ናብ ቤቱ የእተዋ። ምስኣ ዘለዎ ድሌት ድማ ፈጸመ። ምስኡ ድማ ንነዊሕ ግዜ ምስ ተቐመጠት ድማ ኣቦኣን ኣዲኣን ይቕረ ኢሉ ሓዘኖም ካብ ልዕሊኦም ምእንቲ ከርሕቐሎም ናብ እግዚኣብሔር ሓዘንን ብኽያስን ኣብዚሖም ነበሩ። ድሕሪኡ ክብሪ ይኹነሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽያቶም ሰምዐ፣ ልመናኦም ድማ ተቐበለ። እቲ ዝፈተወቶ ኣገልጋሊ ጎበዝ ክርስቲያን ከም ዘይኮነ ኣገንዘባ። ምስኣ ኣብ ዝነበረሉ ኣብዚ ነዊሕ ግዜ ሓንቲ መዓልቲ ከማን ናብ ቤተ ክርስቲያን ክኸይድ ወይ ስጋን ደምን ናይ ክርስቶስ ጎይታና ክቕበል ወይ ድማ ኣድሓኒ ብዝኾነ ብምልክት መስቀል ንነብሱ ከማዕትብ ንሳ ሪኣቶ ኣይትፈልጥን ነበረት። ስለ እምነቱ ድማ ሓተተቶ፣ ግን ኣይገለጸለን። ንሳ ድማ ከምዚ በለቶ፣ ንስኻ ክርስቲያን እንተኾይንካ ንዓ ብሓድነት ናብ ቤተ ክርስቲያን ንኸይድ እሞ ኣብ ቅድመይ ቅዱስ ቁርባን ተቐበል በለቶ። ከምዚ ኢላ ኣብ ዘገደደቶ ግዜ ድማ ስለኣ ዝገበሮ ኩሉ ናብ ጠንቋሊ ከም ዝኸደን ብሰይጣን ኣሚኑ እምነቱ ድማ ኣብ ወረቐት ጽሒፉ ነታ ወረቐት ንሰይጣን ከም ዝሃቦን ነገራ።
ነዚ ነገር ካብኡ ኣብ ሰማዕቲ ግዜ ሰንበደት መሪር ብኽያት ድማ ኣልቀሰት ንነብሳ እንዳዋዛወዘት ድማ ብጣዕሚ ተጣዒሳ ሓዘነት። ኣብቲ ግዜ ድማ ፈጢና ተሲኣ ናብ ቤተ ክርስቲያን ዓንዲ ናብ ዝኾነ ናብ ናይ ሃገራ ሊቀ ጳጳሳት ናብ ቅዱስ ባስልዮስ ከደት። ኣብ ትሕቲ እግሩ ወዲቓ ድማ ሰገደትሉ። ኣብ ልዕሊኣ ዝወረደ ኩሉ ድማ ኣረዳእቶ። ንደቂ ሰባት ጸላኢ ካብ ዝኾነ ካብ ኢድ ሰይጣን ፈጺሙ ምእንቲ ከድሕና ብዙሕ ብምልቃስ ለመነቶ። ቅዱስ ባስልዮስ ድማ ሰብኣያ ናብ ዝኾነ ናብቲ ባርያ ልኢኹ ኣምጺኡ ሓተቶ። ንሱ ድማ ንዝሰርሖ ኩሉ ኣረድኦ። ቅዱስ ባስልዮስ ድማ ተመሊስካ ክርስቲያን ክትከውን ካብ ኢድ ሰይጣን ድማ ክትክሕድ ዶ ትደሊ ኢኻ በሎ። እቲ ባርያ ድማ ጎይታይ ይኾነለይ ዶ ይኸውን እሞ በሎ። እዚ ቅዱስ ኣቦ ድማ ናይ ፈጣሪኻ ስም እንዳጸዋዕካ ንልብኻ ጽንዕ በሎ። ድሕሪኡ ንዕኡ ኣብ ሓደ ቦታ ዓጸዎ። ብምልክት መስቀል ድማ ኣማዕተበሉ። ምእንቲ ክጽልድ ድማ ኣዘዞ። ቅዱስ ባስልዮስ እውን ስለኡ ጸለየ። ድሕሪ 3 መዓልቲ ከዓ መጺኡ ረኣዮ እሞ ከምዚ ከዓ በሎ፣ ኣብዘን 3 መዓልቲ ዝወረደካ እንታይ ኣሎ? ንሱ ድማ ኣብ ልዕሊኡ ብዓውታ ድምፂ ሰይጣናት ከፈራርሕዎን ነታ ደብዳቤ ከርእይዎን ኣብ ልዕሊኡ ክቁጥዑን ኣብ ውሽጢ መከራ ድማ ከም ዝነበረን ነገሮ። ቅዱስ ባስልዮስ ድማ ካብ ቁጣዓኦም ዝተለዓለ ኣይትፍራሕ፣ እግዚኣብሔር ክረድአካ እዩ፣ ኣጽኒዑ ድማ ክሕልወካ እዩ በሎ። ድሕሪኡ ድማ ንእሽተይ እንጀራን ማይን ሂቡ ናብ ቦታኡ መለሶ። ቅዱስ ባስልዮስ ድማ ስለዚ ኣገልጋሊ ኸይዱ ክጽልይ ጀመረ። ደጊሙ ድማ ድሕሪ 3 መዓልቲ መጺኡ በጽሖ። እንታይ ከም ዝወረዶ ድማ ሓተቶ። እቲ ኣገልጋሊ ድማ ድምፆም ይሰምዕ እየ ግን ኣይርእዮምን እየ ኢሉ መለሰሉ። እንጀራን ማይን ድማ ሂቡ መኸሮ ናብ ቦታኡ ድማ መለሶ። ስለኡ ምእንቲ ክጽሊ ድማ ቅዱስ ባስልዮስ ከደ። ስጋ ብ40 መዓልቲ ፍጻሜ ድማ ከምዚ ገበረ። ኣብ መበል 40 መዓልቲ ፍጻሜኡ ድማ ኣብ ልዕሊኡ እንታይ ከም ዝወረደ ሓተቶ። እቲ ኣገልጋሊ ድማ ከምዚ በሎ፣ ኦ ቅዱስ ኣቦይ ስለይ ንሰይጣን ከተውድቆን ዓወት ረኺብካ ድማ ኣውዲቕካ ክትረግጾን በዛ ሎማዓንቲ ለይቲ ረኣኸኳ በሎ። ቅዱስ ባስልዮስ ድማ ነዚ ነገር ካብ ኣፍ እቲ ባርያ ኣብ ዝሰምዐ ግዜ ብጣዕሚ ደስ በሎ። ናይ ገዳማት መነኮሳትን ካህናትን ጸዊዑ ድማ በታ ለይቲ ስለዚ ሰብ ሙሉእ ለይቲ ምእንቲ ክጽልዩ ኣዘዞም። ኣብ ዝወክሐ ግዜ ድማ ነቲ ኣገልጋሊ ናብ ቤተ ክርስቲያን ምእንቲ ከምጽእዎ ኣዘዘ። ነቶም ናይታ ዓዲ ህዝቢ ኣኪቡ ድማ ኣእዳዎም ናብ ሰማይ ኣልዒሎም ኦ ክርስቶስ መሓረና ይቕረ በለልና እንዳበሉ ናብ እግዚኣብሔር ፈጺሞም ምእንቲ ክልምኑ ኣዘዞም። ከምዚ ኣዘዞም ድማ ገበሩ። ከምዚ እንዳበሉ ክልምኑ ከለዉ እቲ ሰብ ጽሒፉ ንሰይጣን ዝሃቦ ናይ ክሕደት ደብዳቤ ካብ ኢድ ሰይጣን ናብ ቅድሚ ህዝቢ ወደቐ። ኩሎም ድማ ደስ ኢልዎም ንምስጉን እግዚኣብሔር ኣመስገንዎ። ዝኸብረ ኣቦ ቅዱስ ባስልዮስ ድማ ባረኾምን ቁርባን ኣቐቢሉ ድማ ናብ ቤቶም በሰላም ብፍቕሪ ኣፋነዎም። ንሶም ድማ ስለ ናይ ኃጢኣቶም ስርየትን ስለ ድሕንነቶምን ፈጺሙ ደስ እንዳበሎም ንእግዚኣብሔር እንዳኣመስገኑ ነዚ ቅዱስ ኣቦ ንቅዱስ ባስልዮስ ድማ እንዳኽበሩ ናብ ቤቶም ኣተዉ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብናይ ቅዱስ ባስልዮስ ጸሎት ይምሓረና። በረኸቱ ድማ ምስ ኩላትና ንዘለዓለም ይንበር ኣሜን። በዚ ዕለት ድማ ንዝኸበረ ባሕታዊ ኣባ ይስሐቅ በዓሉ እዩ። በረኸቱ ምስ ኩላትና ንዘለዓለም ይንበር ኣሜን። በረኸቶም ምስ ኩላትና ይውዓልናይ ኩሎም ቅዱሳና። መስከረም 13 ዝኽበሩ ዓመታዊ ናይ ቅዱሳን በዓላት ድማ ዓብይ ቅዱስ ባስልዮስ ዘቂሳርያ፣ ኣባ ይስሐቅ ባሕታዊ። ወርሓዊ በዓላት ድማ እግዚአብሔር ኣብ፣ ቅዱስ ሩፋኤል ሊቀ መላእክት፣ 99 ነገደ መላእክት፣ ቅዱስ አስከናፍር፣ 13 ግሁሳን ኣቦታት፣ ቅዱስ አርሳኒዮስ ጠቢብ ገዳማዊ፣ ኣቡነ ዘርአብሩክ ኣሜን። ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ነቲ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቡውን ከም ዝገብር ብሓቂ እብለኩም ኣለኹ ይብል ዮሐንስ ምዕራፍ 14 ፍቕዲ 12 ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ካብ ኣናብባ ካብ ቃላት ኣወዳድቓ ዘንጠብኩ ብኣፈ ቅዱሳን ትጓን መላእክቲ ተኣርመለይ
አሜን ወአሜን ለኩሉ መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ እግዚአብሔር ምስለኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ቃዚስ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀነ በኪ ተማኅፀነ በክዳንኪ አሜን። ካብ ፍቅሪ ቅዱሳን አይፍለየና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን